እዚ ናይ ውልደትካ ምሉእ ከይዲ እዩ። እቲ ዝሳተፎ ዓብዪ ጸገምን ኩነታትን ብርግጽ ከንብዐካ ይኽእል እዩ። ብዓው ዝበለ ድምጺ ንስኻን 300 ሚልዮን ኣሕዋትካን ኣሓትካን ምምላስ ዘይብሉ ውድድር ትጅምሩ። እቲ ስሌት ማዕረ ድምር ህዝቢ ኢትዮጵያ፣ ግብጺ፣ ሱዳን ኮይኑ ንክትዕወት ብጣዕሚ ከቢድ እዩ። እቲ ቀዳማይ ፈተና ዳርጋ ሲኦል እዩ። እቲ ታንከር ብኣሲዳዊ ፈሳሲ ይምላእ። ንዓኻ ከም ምብስባስ ሳልፈሪክ ኣሲድ እዩ። ልዕሊ 200 ሚልዮን ኣሕዋትካን ኣሓትካን ሞይቶም እዮም። ንስኻ ካብ ሞት ተመሊስካ ኣብ መወዳእታ ኣብ ማህጸን በጺሕካ። እዛ ንእሽቶ መኽፈቲ ግን ብነዊሕ ደው ኢላ ብረጒድ ክሳድ ማህጸን ተዓጽያ ኣላ። ብክልሰ ሓሳብ ንዓኻ ይኹን ንዝኾነ ኣሕዋትካ ናይ ምድሓን ዕድል ኣይነበረን። እግዚኣብሔር ግን ኣዝዩ ሕያዋይ ኮይኑልካ እዩ። ኣብዚ ቀረባ ግዜ መዓልቲ ምውጻእ እንቋቁሖ ስለ ዝነበረ እቲ ረጒድ ናይ ማህጸን ምዕጻው ተቐላጢፉ። ከም ናይ ገመድ መሳልል ጫፍ ካብቲ መውጽኢ ቱቦ ይወርድ ኣሎ። ንስኻን ኣሕዋትካን ካብ ልዕሊ ዓቐን ተሓጒስኩም። እዚ ዓይነት ዕድል ካብ 35 መዓልቲ ጥራይ እዩ ዝመጽእ። ብዘይ ጭዋዳታትን ኤነርጂን ናብ ላዕሊ ምድያብ ግን ብጣዕሚ ከቢድ እዩ። ብዙሓት ኣሕዋትካ ክሓልፍዎ ኣይከኣሉን። ካብቶም ኣሕዋት 1% ሰብ ጥራይ እዩ ዝሓልፍ። እቲ ዝኸፍአ ግና ገና እዩ ክመጽእ። ብዘይ ኮምፓስ ወይ ካርታ ነይሩ ንስኻን ኩሎም ኣሕዋትካን ዝጠፋእኹም። ካብ መጠን ንላዕሊ ብሸጓሸግ ዝተሓላለኸ እዩ። እቶም ጽርግያታት ብኹሉ ኣንፈት ዝኸዱ እዮም ዝመስሉ፣ ግን ኩሎም ዕጹዋት እዮም። ብዘይካ ምጉያይ ካሊእ ዝግበር ነገር የለን። ግን ኣብ ጸልማት ኩርናዓት ኣዒንቲ ሞት ይዕዘበኩም ኣሎ። መብዛሕተን እሙናት ሓለውቲ ኣካላት ጓል ኣንስተይቲ፣ እቶም ጻዕዳ ዋህዮታት ደም ብዘይ ዕረፍቲ ሓያል መጥቃዕቲ ኣብ ልዕሌኹም ይፍጽሙ። ሓንሳብ ምስ ሓለፈ ከም ሰፋፊ ተወንጫፊ ነዊሕ መሓውር ክዝርጋሕ እዩ። ብንጹር ክቆጻጸረካን ኣብ ቅድሚ ጻዕዳ ዋህዮታት ደም ክበልዓካን እዩ። ከም ዝሕረድ ቆርበት ከዓ ረዳኢ ዘይብልካ ኢኻ። ድሕሪ እዚ ዕንቅፋት ካብቶም 300 ሚልዮን ኣሕዋትካ እቶም ከባቢ 20 ጥራይ እዮም ተሪፎም። ከቢድ ውግእ ኮይኑ ግን ብሓያል ኣካልን ዝገርም ጽንዓት ናብ ብሉጻት 20 ኣቲኻ ኣለኻ። ኣብዚ እዋን ደኺምካን ሓይልኻ ጸንቂቕካን ኢኻ። ድሕሪ ኸዚ ተወሳኺ ክትሕምስ ኣይትኽእልን። ኣዝዩ ስለ ዝደኸመካ ንእሽተይ ድቃስ ክትወስድ ኢኻ ትደሊ። ሽዑ እቲ እንቋቁሖ ይወጽእ። ልክዕ ከም እንቋቁሖ እዩ። ብደገ ረጒድ መከላኸሊ ቅርፊት ዘለዎ፣ ኣብ ውሽጢ ጻዕዳ፣ ኣብ ማእከል ድማ እቲ ኣስኳል እዩ። እቲ እንቋቁሖ ዝግጁ እዩ። ድንገት ተበራቢርካ ከም ዝደንጎኻ ተረዲእካ፣ ኣሕዋትካ እውን እቲ ጻውዒት ሰሚዖም ሓሚሶም ንቕድሚት ርሒቖም እዮም። ንስኻ ግን ብድሕሪት ርሒቕካ ኣለኻ። ስንባደ ኣለካ፣ ግን ከመይ ጌርካ ንቕድሚት ትኸይድ? ብሰንኪ እቲ ተሪር ቅርፊት እቶም ቅድሚት ዝመጹ ካሊእ ኣማራጺ የብሎምን። እቲ ዝተሰብረ ኣጋጣሚ ነቲ ክፍተት ተጠቒምካ ኣብቲ ካሊእ ትኣቱ። እቶም ዝተረፉ ኣሕዋትካ ተደናጊሮም ክስዕቡኻ ፈቲኖም። እቲ ዝወሰደካ እንቋቁሖ ግን ብቕጽበት ኬሚካላቱ ይለቅቕን ናብ ጠንካራ ኩዕሶ ይቕየርን እሞ ንኹሎም ይነጽጎም። ስለዚ ንስኻ ተወሊድካ። እና ፍቱዋት ተኸታተልቲ፣ ምሉእ ናይ ውልደትካ ቪድዮ እዚ ይመስል ነይሩ። ከም ዝፈተኹሞ ኣይጠራጠሪ። ሰብስክራይብ ዘይገበርኩም፣ እዚ ብ3D ኣኒሜሽን ዝተሓገዘ ዝገርም ትምህርቲ ከየምልጠኩም ሰብስክራይብ፣ ላይክ፣ ኮመንት ብምግባር ናይ ኢለ ጨጥር ፊልምስ ቤተሰብ ይኹኑ። ዋን ፒስ።